سلام ناي channel تخطاتلتي كمي تخونو نايلو معنتي أرستي حموشتا كنمرزقوم زقبقنا محلافي جيزيتات زبليو أبتر في جيزينا أبنى عرفتي معالتنا ويكا أب عمتاوي عرفتي نوصدون لجيزي كوم أون أب جزا نقولعت اندعبنا نحلف سبات ألنا سلازي زوم تأثيله إزقالت ألكم تقمتي محلافي جيزيتات أب تكبر اندحر أو علكمو عبد تغني كترخبي يخون في اللاي أبز حجي جيزي بحاده نعاتاوي منج منبر كبد اندخونه مزيلو سلازي محلافي جيزيناون بميلا كنت أملو لنا بيكون لاي إزوم تأثيله إزقالت ألكم محلافي جيزيتات اندحر مريزكم نبعلنا عبد تغني لو سلازي حاده بحاده كنريومينا حبيبكم سايصلحو قداماي كم محلف جيزينا انتي كنقبرو لنا مهزاوي زخونه نجر كنمرط علينا ببزحتينا سبات ترف جيزينا ام موبايلنا مغورغار ويكا اب انتي كنقبر زبل حساب بحسابنا نحن نجر جن تويلنا زلنا خلت ذكرنا نقبرنا كنعبي زلنا خلت كنعبيو عند حرفتينا عبي اتاوي كم سالنا يخاليو سلازي كلاتنا نايزخونه مهزاوي كእለት ወነንት ስለዝኾና እዞም ክእለታትና ንምዕባይ ከም ጽቡቕ መሕለፊ ጊዜውን ስለዝኾነና ትርፍ ጊዜና ኣብ መህዛዊ ነገር ነውዕሎ ኣብዚ ከም ትርእይዎ ዝኾነ ናይ ካሜራ ምስኣል ወይ ብኢድ ዝስርሑ ነገራት ክእለታት ክህልወና ይኽእል እዩ እዞም መህዛዊ ነገራትና ኣብ ምዕባይ ክንሕልፎ ኣለና ትርፍ ጊዜና ወይ ኮላይ ናይ ዕረፍቲ ጊዜና ይተቀዳማይ ካላይ ከዓ መሕለፊ ጊዜና ክንመርጾ ዝግባአና ኣታዊ ከምጽውልና ኣብዝኹ ነገራት እዚ ማለት እንታይ ማለት እዩ ኩላህና ኣብ ውሽጥና ዝተፈላለዩ ክእለት ኣሎ እዞም ነገራት እዚኣቶም ክንገብር ከለና ውሽጥና ሕጎስ ይኽእል ማለት ንኣብነት ክንደርፍ ከለና ምግቢ ምድላው ዝሕጉሰና ሰባት ክኽእል ወይ ኮላይ ምድራፍ ስእሊ ምስኣል ወይ እውን ብካሜራ ምስኣል እዞም ክሕጉሱና ወይ ከዓ ኣብ ከም ጊዜ መሕለፊ ጌርና ንጥቀመሎም ነገራት ትኩረት እንድሕር ሂብናዮም ተወሳኺ ኣታዊ ከምጽኡልና ይኽእሉ እዮም ስለዚ ናብ ናይ ኣታዊ ምንጪ ንቀይር እዞም መሕለፊ ጊዜና ኣታዊ ከምጽእልና ዝኽእል ነገር ንግበሮ ከም መዘናግዕና ጥራሕ ዘይኮነስ ኣታዊ ከምጽእልና ከም ዝኽእል እውን ንፍለጥ ከምኡ ናብ ከምኡ እውን ንቀይሮ መሕለፊ ጊዜና ይካኣል ሳልሳይ ከዓ መሕለፊ ጊዜና ክንመርጾ ዝግበአና እንታይ እዩ ጽባቐ ክውስኸልና ዝኽእል ክውስኸልና ዝኽእል ክንብል ከለና መሕለፊ ጊዜና እንታይ ክኸውን ከሎ እዩ ስፖርቲ ክንሰርሕ ከለና ኣካላዊ እንቅስቃሴ ክንገብር ከለና ወክ ክንገብር ከለና ዋላ ኣብ ደገ ወፂና እንተዘይከኣልና ኣብ ገዛ ኮይና ክንገብሮ ንኽእል ምስ ዘለናዮ ኩነታት ዝሰማማዕ سأل نبابرانا السمامع انقسقاسي اندحر جيرنا نتعنانا كومون نملكعنا نرأسنا نأتحساسبنا أستواجه اللغو سلازي ازوون تمراج الزخونة محلفي جيزي أبقزا خوينا ويكا أبقزا وزا خوينا نقرو أكالاوي انقسقاسي تمليسو نعنا خدقمنا زخئل خونا لو محلفي جيزينا صباقه كوسخلنا زخئل محلف جيزي نمرز إتسالساي رابعي كأ كنمرز أو زقبعنا محلف جيزي فلتأثنا زمعبل كورونا اللو مالتيو إذا مالتايو من باب كم محلف جيزي جيرنا نحر مريسنا يوم بزح تغمينا نركب قداماي أتحساس بانا يبعد
ብምንባብ ኣተሓሳስባና ክምዕብል ይኽእል እዩ ካልኣይ ከዓ ሓደሽቲ ነገራት የፋልጠና ምንባብ ብዘይንፈልጦ ሓድሽ ነገር የፋልጠና ብዘይንፈልጦ ባህሊ ዘይንፈልጦ ቦታ ከይድናዮ ዘይንፈልጥ ቦታ ብምንባብ ጥራሕ ኣብ ዘለናዮ ኮይና ክንፈልጦ ንኽእል ኢና ብዛዕባ እቲ ቦታ ዝኾነ ነገር ክንገልጽ ንኽእል ኢና ብምኻድና ናብቲ ቦታ ዝኾነ ሓሳብ ሒዝና ከይድ ንኽእል ኢና ማለት እዩ ሳልሳይ ከዓ ዘይንፈልጦ ማነው ካልእ ከዓ እንታይ ምንባብ ዝጠቕመና ዘይንፈልጦ ናይ ህይወት ፍልስፍና የፋልጠና ናይ ህይወትና መንገዲ ማለት እዩ ሓደሽቲ ናይ ህይወት ፍልስፍናታት የፋልጠና ካልእ እንታይ ብዘይንፈልጦ ብልሓት ሜዳን ክትፈልጥ ይገብረና የፋልጠና ማለት ዘይንፈልጦ ብዙሕ ክእለታት ኣለው ዘይንፈልጦም ኣንቢብና ግን ካብ መፅሓፍ እንዳንበብና ዝኾነ ምግቢ ክነዳሉ ንኽእል ኢና ዓቐናይ ምግቢ ክንፈልጥ ንኽእል ኢና እንዳንበብና ስለዚ ምስ ዘይንፈልጦ ክእለትን ሜላን የፋልጠና ማለት እዩ ምንባብ ካልእ ካብ ምንባብ ንረኽቦ ጥቕሚ እንታይ እዩ ቃላትና ናይ ኣዘራርባ ክእለትና ፅቡቅ ይኸውን ብቐሊሉ ስምዒትና ሓሳባትና ክንገልጽ ንኽእል ማለት እዩ ስለዚ መሕለፊ ግዜና እንታይ ክኸውን ኣሎ ካልእ ማለት እዩ ፍልጠትና ዘማዕብል ክኸውን ኣሎ ኣብዚ ሕጂ ግዜ መፅሓፍ ጥራሕ ኣይኮነን ኣብ ኢድና ብዘሎ ሞባይል ዝተፈላለየ ማሕበራዊ ሚድያታት ክንከታተል ንኽእል ኢና ኣብኡ ዝረኸብናዮ ነገር እውን ክነንብብ ንኽእል ኢና ናይ ግድን መፅሓፍ ሒዝና ጥራሕ ኣይኮነን እቲ ፍልጠትና ክነማዕብሎ ንኽእል ማለት እዩ ስለዚ ብራብዓይ ደረጃ ተቐሚጡ ዘሎ ከም መዘናግዒ ወይ ኮላይ ከም መሕለፊ ግዜ ጌርና ንመርፁ እንታይ ክኸውን ኣሎ ፍልጠትና ዘማዕብል ክኸውን ኣለዎ ማለት እዩ ሓምሻይ ከዓ ስነ ልቦናና ዘዕብዩ እዚ እውን መሕለፊ ግዜና ከም መሕለፊ ግዜ ንመርፆ ነገር ስነ ልቦናና ዘዕቢ ክኸውን ኣለዎ እዚ ማለት እንታይ ማለት እዩ ኣብ ህይወት ፍልጠት ጥራሕ ወይ ኮላይ ገንዘብ ጥራሕ ዕውታት ኣይገብረናን ሓዛናት ክንከውን ኣለና ሓለይቲ ክንከውን ኣለና ማለት ሩህሩሃት ክንከውን ኣለና ማለት ሙሉእ ዓወት ንምርካብ ሩህሩሃት ክንከውን ኣለና ፍልጠት ስለዘለና ጥራሕ ዘይኮነስ ዝፈለጥናዮ ነገር ኣብ ተግባር ክነውዕሎ ኣለና ዘለና ገንዘብ ሽዑ ክንክእል ኣለና ማለት እዩ ስለዚ ዕውታት ክኸውን ሙሉእ ዓወት ንክህልወና ሩህሩሃት ሓዛናት ንሰብ ንረድእ ናይ ሰብ ሽግር ዝርድአና ክንከውን ኣለና ሓገዝ ክንገብር ክንክእል ኣለና ስለዚ መሕለፊ ግዜና ስነ ልቦናና ዘዕቢ ክኸውን ኣለዎ ቤተሰብና ኣብ ትርፊ ግዜና ቤተሰብና ክንሓትት ኣለና ዓርኩትና መሓዙትና ክንሓትት ኣለና ከምኡውን ቮለንተር ዝኾነ ሰርቪስ ክንህብ ኣለና ቮለንተር ሰርቪስ ማለት እንታይ እዩ ብፍቃደኝነት ሕብረተሰብና ክነገልግል ኣለና ሕብረተሰብና ክንረዳእ ኣለና ዝተጎድኡ ሰባት ክንረዳእ ኣለና እሱራት ይኮላይ ሓገዝ ዘድልዮም ኣረጋውያን ኣቦ ይኮላይ ኣደ ዘይብሎም ህፃናት ኣለው እዞም ህፃናት ወይ ቆልዑት ኣብ ትርፊ ግዜና ኣብ መሕለፊ ግዜና ማለት እዩ ኣብ ዕረፍቲ ግዜና ናብ ከምዚ ኤንጂኦ ናብ ግብረ ሰናይ ትካላት እንዳኸድና ከምዚ ዓይነት ኣስተዋፅኦ ክንገብር ከለና ውሽጣዊ ርውየት ይስምዓና ኩልክዕ ከዓ ስነ ልቦናና ይዓቢ ማለት እዩ ስለዚ መሕለፊ ግዜና ከምዚ ክንገብሮ ከለና ብጣዕሚ ተጠቀምቲ ኢና ንኸውን ኣነ እውን እዚ ነገር እዚ ብፍላይ ከምዚ ስነ ልቦናና ንምዕባይ ከምዚ ዓይነት ነገራት ምግባር ሕጂ ክንብል ከለኹ ዝረኸብክዎ ነገር እዩ ብጣዕሚ ኣገዳሲ ነገር እዩ ስለዚ ክቡራት ናይ ቻናለይ ተኸታተልቲ ሎማዓንቲ ብዘቕረብክዎ መደብ ዘለኩም ርእቶ ኣብ ኮሜንት ጸሓፉ ላይ ድሕር ደስ ይብልኩም ላይክ ግበሩ ካልኦት ሰባት ንኽከታተልዎ እውን ሼር ግበሩ ሓደሽቲ ዝኾንኩም ናይ ቻናለይ ተኸታተልቲ ከዓ ሰብስክራይብ ከይገበርኩም ከይትወፁ ኣብ ቀጻላይ ብኻልእ መደብ ክንራኸብ ኢና ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን ይቐኒየለይ ሰላም ኩኑ ድሓን ኩኑ